እንታይ ማለት? ኣታ ትዛረብ ኮንካ ስኢልካ ንዛረብ፣ ኣይስሓቕ። ኣታ ሰበይ ዘይጀመርኩ። ኣታ ዳኒ፣ ምጅማር ጀሚርካ፣ ምውዳእ ኣቢካ ዘሎ። ዘረባን መሸላን ክሳድ ክሳድ ክባር ሰሚዕካ ትፈልጥ? ምስማዕ እኮ ቤት ክትሰምዕ ነገሩ። ኣብ ፌስቡክ ገለ ተፖስቱ ርኢኻ ትፈልጥ? ኣታ ክብረተይ፣ ርሱን መቕሎ ውራይ ኮንካ እምበር፣ ዘይጀመርኩ ኣወድኣኒ እንዶ ንዓይ። ፋካ ወዲአ፣ ሓትናይ ሓውልለይ እናበልክዋ፣ ዓርከነይ ትድውለሉ። ኣነ ኸኣ ይጥቀም ስለ ዝነበርኩ፣ ዳሕራይ ደውልለይ በላ፣ ብድብድቡ ምስ ተዛረበቶ። ኣታ እንታይ እያ ትብል ዘላ ምስለኒ፣ ዳሕራይ ደውልለይ በላ። ኣታ እሞ ዳሕራይ እንታይ እዩ ዝበሃል? ዳሕራይ ደውልለይ ክብላ ድሽ፣ ዳሕራይ እደውልልሻለሁ በላ ኢሉ። ዓርከኒ ተቐብል ኣቢሉ እንታይ ኢልዋ? እወድሻለሁ። ፊሊጶስ፣ ኣደይ መዓረ። ኣቐሌና ኣለዋ። ብሓቂ። ቁም ነገር ዳ? ኣደይ ትሙት እናበልኩኻ። ኣታ ግድፈና፣ በዓል እወድሻለሁ፣ ኣፈቅርሻለሁ፣ ኣታ በዓል ፍቅር ኣሸንፋል። ኣስመራ ከለኹ ክፈልጦም ነይረ ኣነ። Please take care. ንምንታይ እየ ደኣ ክጥንቀቐሉ ጓለይ? አንድ ቀን ደውዬለት ነበር፣ ሳምሶን ጋር ማለት ነው። ከዛ በመሀል ልንግባባ አልቻለም። ግን ምን እንዳለኝ ታውቂያለሽ? እወድሻለሁ ብሎ ስልኩን ዘጋብኝ። ምን ለማለት እንደፈለገ እስካሁን አልገባኝም። ግን መጠንቀቅ ለክፉ አይሰጥም ብዬ ነው እህቴ። እንታይ ትብሊ ጓለይ? ኣፍ መሊኡስ በኣምሓርኛ እወድሻለሁ ኢልኪ? እሱ እኮ ነው የገረመኝ። ደግሞ ደጋግሜ ብደውልለት ስልኩን አያነሳም። ምን ማለት እንደፈለገ ምንም ሊገባኝ አልቻለም። አንቺና እሱ ደግሞ የሆነ አሪፍ ላይ እንዳላችሁ ይገባኛል። ግን መጠንቀቅ አለ። እምባ። ስምዕ እንዶ ማኪ ሽኮር። ኣዲስ ኣበባ ዶ ትጽብቕስ ዋላ መቄ? እንዮ በለይ፣ እታ ኣዲስ ኣበባ ከምቲ ሽማ ኣይኮነት። ኢሂ፣ ጭራሽ ዶ ጸሊእኽያ? እዋ፣ ግዲ ሓቂ ትረባ ዓባያ። ማለተይሲ መዓት ጽቡቓት ፓረስቶታት ኣለዋ። ከምዚ ማዕቢላ እያ፣ ግን ኣትኡ ዘሎ ሰብ ዳርጋ ኩሉ ነብሱ ዝረስዐ እዩ። ብፍላይ እዚ መረብ ምላሽ ናትና ሰብ። ከማኺ ገይሩ ኬፋት ወዲ ኬፋት ዝፈቱ ሰብ ኣይረኣና። መን ደኣ ሰብ ይኽለይ ዝኹሉ ልቦና? ኣጥፊኤ ጠባየይ ማዕተበይ ትመስክር ከምዚ ድያ እዛ ነብሰይ፣ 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 ነብሰይ። ላሊዳነይ፣ ላኻይ። ፈኖ፣ ፈኖ፣ ኣታ ፈኖ፣ ነታ። ፈኖ፣ ኣታ ፈኖ፣ ነታ። ኣብ ሽርነት ኮይና በቃ ጀምዓ ትኾይኒ ይፈለጥና ንጸ። በቃ ድወቸ እንተ ወሸ ይፈልና። ኣታ ድወሬ ቸንተ ወሸ። ኣቲ ዘይፈልጠከ ፍለጥኒ፣ ወይ ገበታ ፍቕሪ ኣጻወተ። ስምዒ እንዳ ኣምቸ፣ ሎማዓንቲ ደኣ ከመይ ኢልኪ ዘይኪድክኒ? ዶስ ካላንደር ይኣኽለ ማለት እዩ። ኣንቲ ናይ ምንታይ ኣምቸ? ሓደ ሓፍተ መረቕ ዶ መቐረት ዶ ከምዚ እዛ ሽኮር ሽመይ ከረስዐኒ ሸና ተሪፋቶ። ንስኺ ዓርኪኩስ ኣምቸልኪ ክትስይምን ጀሚርኪ። ዋ፣ መረቕ መረቕ ደርሆ መዓንቲ። መን ዳል በዚ መዋሕለል ቦሶታት ገይሩ ዘቀባጥረልኪ ዘሎ መሓዘይ መዓረ? ወይ ምቅጣር፣ ቃጠረልኪ ከዓ ተራእይኪ። ባዕለይ እየ ዘቃጥረሎም መሓዛይ ቅጭን። ደሞ ብዙሓት እዮም ከዓ፣ ምሕለውታ ገለ ዲኺ በፂሕክለይ? ኣንቲ ከምኡ ኣይኮነን። ቅድሚ ክልተ ሰሙን ቅድሚ ኣዲስ ኣበባ ምኻዳ ጸዳ ሓፍተይ ዝኾነ ወዲ ብመኪና ሃሪማ ነይራ። ሚስኪናይ፣ እቲ ዝሃረመቶ ከዓስ ወዲ ኣስመራ ኮይኑ ጸኒሑ። ኣይገርመክን ዶ? ኤህ፣ ሚስኪናይ፣ እሞ ደሓን ዲና ሕጂ? ኣንቲ ሱስ ደሓን እዩ፣ ዘይደሓንኩ ደኣ ኣነ እምበር። ንስኺ ዳ እንታይ ኮንኪ? እንታይ ድየ ክብለኪ ደልየ? ጸዳ ሓፍተይ ፕሮሰስ ኣይውዳእ ኣሎ ነጊረኪ ነይረ ምሽ? በዛ ላይ እቲ ዝነገርኩኺ ወዲ ኣማርኛ ብዙሕ ኣይኽእልን። ካብኡ ክሳብ ዝሓዊ ንእሽተይ ኣለይ መለይ በልዮ ኢላ ተላልየኒ። ኣነ ከዓ ብዝተዘኻኣልክዎ ንእሽቶ እናሓገዝክዎ ጸኒሐ። ግንስ እንታይ ድዩ መሲልኪ? ትርክብናስ ከምዚ ናብ ካሊእ ዘዘንበለ ኮይኑ ተሰሚዕኒ። እሞ መተዓብይቲ ረኺብኪ እንታይ ከፊእኪ? ዶስ ካብዞም ኩኒንታት እዩ? ወሪድዎ ንባዕሉ ምሐሾ። ምስኪን እዩ ሙጩ ተትርእዮ፣ ውይ፣ ወሓጥዮ እዩ ዝመጽእ። ባዕልኺ መምጽኢ ደርፊ፣ ባዕልኺ መጥፍኢ ደርፊ። እንታይ ድየ ክብለኪ ደልየ? ጸዳ ሓፍተይ ቅድሚ ኣዲስ ኣበባ ምኻዳስ ሕሽካ ዶ ክትብል ትድውለሉ። ካብኡ ኣብ መንጎኡ እወድሻለሁ ይበላ። ካብኡ ስርሑ ግዲ የሕፊርዎ፣ ተደወለሉ ከመይ ገይሩ ከልዕላ? ኣነ ተደወልኩሉ ከመይ ገይሩ ከልዕለኒ? ብትግርኛ ዲኺ ኣፉ መሊኡ ፈትወኪ ኢሉ? ኣንታይ ብትግርኛ፣ ብኣማርኛ እምበር። እውይ፣ መሓዛይ ዘይትረኽቦ ወዲ ይብላ። እሞ መረቕ ክወዲእኪ ኢኺ ያላ ተባሂልኪ። ኢለኪ እንድየ፣ ካብዞም ጀምዓ ስጡሓት እዮም ኣጓኒፎምኺ። ከምኡስ ኣይጥርጥሮን እየ። ከምዚ ናይ ፕሮቶኮል ወዲ ብዙሕ ለኽበጠጥ ዝብል ኮይኑ ይስምዐኒ። ዋይ መሓዛይ፣ እሞ እንድሕር ደይክእል ኮይኑ ዳ ካበይ መጺኣ? ዶስ ዕምቆት ፍቕሩ ብኣምሓርኛ ንምግላጽ ካብ ዲክሽነሪ እያ ተገልጊላ ወጺኣ? እኔ እንጃ ምን አውቄ መሓዛይ ሽኮር። ስተይ ግዳስ። ንስኻስ ገና ተዛርብና ኢኻ። ኣታ ፍወ እምበር ሓደ ኣፊቱ። ደሓን ዶ ሓዲሮም? ኣነ ደኣ እዞም ጽሉላት ቆልዑ እኮ እዮም መሲሎምኒ። የለውን ድዮም ደኣ እዞም ቆልዑትከ? ዋ። እታ ሃዝራጥስ እባ ሕጂ ኣብዚኣ ነይሩ፣ ቀቅድመኻ ወፂኡ፣ ሕጂ፣ ሕጂ። እንታይ ናይ ደሓን? ያ እንታይ ዓይነት ወያላት እዮም ያኣኸ? ሰባሕ ምጻእ ቡን ከነሸርበካ ኢና ገለ ኢሎምስ ይሽንሑና። ካብተን ኩለን ዝበልካየን ቡን ጥራሕ ሰሚዐ። እንታይ ደኣ ጸሊኡልካ? ምስዞም ህፃውንቲ ቡን ክትሰቲ እንታይ ጸሊኡልካ ወደ? ዓይነት ወያል እያ። ዓብዪ ሰብኣይስ ምሳይ ግዳ ክትሰቲ፣ እዛ ጓል ሓፍተይ እውን እሲ ኣብዚኣ ቀራሪባተን ከይዳ ኣላ፣ እዛ ቡን እሞ ክትምለስ እየ ኢላትኒ። ምሳይ ክትሰቲ ንዓ እቶ። ኢልኩም? እወ፣ ኣነ እኮ ኣብ ስሩሲ መሳተይቲ ዘይብሉ ቡንን መኻይዲ ዘይብሉ መንገድን ኣይበርህንን። ንዓ እቶ። ካብ ዘየለዉ ደኣ እንታይ ደኣ ክንገብር? ምስ ዓጃውስ ክንሰቲ ኢና እምበር እንታይ ደኣ ክንገብር? መን ደኣ ኢኺ ጓለይ ቁርሲ ክገብሮ? ኣነስ እንድዒ ዘይኣመለይ ድብርቲ ክሞት ኢለ ሃንጎቨር ግዲ ትገብረለይ ደልያ እያ። ኣይ፣ እዚ ዓይነት መስተ ምቅያር ከኣ እኮ ሕማቕ እዩ ሓፍተይ። መጠን ኣልኮል ስለ ዝፈላለ ይመስለኒ ንጽባሒቱ በየን ውጻእ። ስምዕ ዶ ግን? ስምዕ እንደባ። ትማሊ ደኣ ነዛ ሓው ክትርኢ ኣለኻ ከመይ ከመይ ዝተቐያየርኪ? ኣቲ ነቶም ካልኦት ኣሕዋተይ ከኣ እኮ ይግደሰሎም ነይ ካሬ ዜሮ እያ። ንሱ ግን ከምዚ እንዳ ኣባሓጎና ኣርባዓ ኣስመራ ስለ ዝዓበየ ከምዚ ንስከፎ ገለ ዓይነት እናመስለኒ። ካልኣይ ከኣ ኣብ እንዳ ባር ተራኺባ ኣላ ከይመስለኪ ቁጡብ ሰብ እዩ። ካብ ምንታይ ካብ ምንታይ ድኣ ቁጡብ ጓለይ? እንክንዶ ግዳ እቲ ምስኦም ዝነበረ ከመይ ኬፍ ኣለዎ ዶ? ኣየኑ እዚ ቀይሕ ሕቑኡ ሂብና ዝነበረ? እዚኣ ናይ ብሓቂ ኢኻ ሰኺራ ነይራ መስለኒ። እሱ ናብ ዝጸንሐ ወዲ ሓትነና እዩ ምሽለኪ። ከምዚ ሃፍታም ገለ ነገር እዩ። እንዳፈለና ገለ ናይ ባዕሉ ኣለዎ። እሞ ዳህራ እንተኾይኑ ደኣ እሞ ንዓኺ ሓውኪ ናባይ ናብ ሓፍትኺ ከዓ ተጸግዕዮ። ሽዑ ዝምድናና ይጥንክር። ኣይመስለክን? ኣይመስለክን? ሓፍ ብልዓዮ ብሉ ዝሓሰቦ ማዕረይ። እቲ ምሳይ ዝስዕስዕ ዝነበረ ኢለኪ። ትቐጢን? ቀጢንስ ይኮነን ማእከላይ። ቴሌፎን ክሃብኒ ኢሉኒ እኮ ሂበዮ። እዋይ ፈኾስኮስ። ኣንቲ ኣብ ሓንቲ ለይትስ ቴሌፎን ሃብኒ ኢልኪ ዝሃብክዮሲ፣ ኣብ ካልኣይ ለይቲ እንታይ ከም ዝሓተኪ ፍሉጥ እዩ። እምበይትና ከዓ ንሃቦም ኣይንቐይሞም ኢኽን ትመስላ። ኪዲ ግና ደስ ጥራሕ። ቁርስና ንሰራርሕ እሞ ገዛና ከዓ ንላዓል መዓር። ውይ፣ ንስኺ ስርሒ፣ ኣነ ግን ቁሩብ ክድቅስ። ኣታ ወዲ፣ ዋው፣ ዋው። ቁርስኻ ቀሪብካና ጸኒሕካ እታ ሰብኣይሳ። ኣታ መናእሰይ እናበልና ክምስ ስጋ ፍርቂ መዓልቲ ዝድቅሱ ኢኻ። እንድዒ ካብዚ ካብ ንመጽስ ድቃስ ገለ ለሚድና፣ ከም ገለ ኣለና ተኽሊት ሓወይ። ክላ ድቃስ ናባኻ ዘምጽእ ዝዓርከይ። ናባኻ ዘይመጸና እባ ነብስና። ትማሊ ኸ ሸይፍካያ ዲኻ? ናይ ሃለቃ ሰዓሳዓ ርኢኻያ ኢኻ። ወዲ ሻሎ ክትርኢ ነይርዋ ትማሊ። እዛ ዝሓኮኻ ቆልዓ ተተሸይፋ። ይዛ ሓቂ ኣለዋ ድዛ ሓቂያ? ክላ ኣለላ ቢሉ ነዚ ኣሚንካ ደኣ ኣብ ገደል ክትኣቱ። ኣይ፣ ሓቂ ኣይኮነትን? ክላ ሃለቃን ሓሳብን ጎጸላ። ኣይ፣ ናይ መዓልትኻ ሓቂ ኣለካ ስኻ ደኣ። ሳክት ባዕላ ወለድ እያ ማለት ዝሓካ። ክላ ሳክት ናይ ኣፎ ለምታይ? ኣታ እንታይ ዝብል ዘሎ? ናይ ድባ ኣውፂኻ ኣዛሪብካስ ናይ ኣፎ ለምታይ ገለ ትብል? ብዝኾነ እታ ሓርማ ከመይ እያ? ኬፍ ኣላ? ኣታ ሓርማ ደኣ እንቋዕ ኣይትርኢ። ጥይት። ሞናሊዛ ርኢኻ ርኣ። ኣታ ሞናሊዛ ደኣ ብቕድሚታ ጥራይ ኢና ንሪኣ። ብድሕሪታ እንቋዕ ኣይትሽፋ። እዚ ክልቲኡ ሃምቡፍ ውልዕ ውልዕ ዳበለ ገለ ዓይነት ነይራ ቆልዓ ደኣ። ተዓወተላን እምበር። እቲ ዝበላዕካ ኢለ ሃተፍተፍ ደብለካ ደሎ? ኣታ በይነይ ድየ ኣኪለ? እንታይ ደኣ ገይሩልካ? ንዓ ገዲፉስ ናብ ሲስተራ። ዝላ፣ ከምዝን ከምዝን ገይርዋ። ኣይገርመካን? ኣየ ስራ። ኣነ እሞ ብቐረባ ናተይ ነገር ትፈልጥ ስኻ እንዲኻ። ኣቦ ቆልዓ ምዃነይ ትፈልጥ እንዲኻ። ኣታ እንታይ መዓት እዩ እዛ ፍጎራ እዚኣ ኻ ጀሚርዋ፣ እንታይ መዓት እዩ? ናይ ኣቦ ቆልዓ ካብ ትብል ሕጅስ በዓል ሓዳረ ገብረ መመሊእኻ። እንታይ ካብ መሬት ድኻ ፍሒርካ ኣውፂእካ እዛ ቆልዓ? ኣበይ ዝገበርኩ ሓዳር ኣለኒ እሞ በዓል ሓዳር እየ ክብለካ? ኣታ እንታይ ኢኹም ሓዳር ገለ ትብሉ ዘለኹም? ንሕና ዘይንፈልጦ ዛንታ ገለ ኣለኩም፣ እስኪ ሓኪና። ናይዚ ኣሎ፣ እታ ካብዚ ንተከዘ ዝበጽሕ ኣብዚ ንመረብ ኮቦርታ ሙሉእ ዛንታ ኣለዎ። እንታይ እሞ ወዲ ሓትነይ፣ ብጣዕሚ እዩ ዝገርመካ። ኣስመራ ከለኹ ዓርኪ ነይራትኒ። ካብ ሃይስኩል ጀሚርና ብሓንሳብ ንኸይድ ነይርና ብፍቕሪ። ኦልሞስት 3 ዓመት ድኾን ብሓንሳብ ኮይና። ደሓር ግን በቃ ከምዚ ድብለካ ሃንደበት ጸዊዓ ሓደ መዓልቲ ጠኒሰ ኣለኹ ገለ ኢላ። ይገርመካ እዩ ወዲ ሓትነይ፣ እንታይ እሞ ክትብለኒ? እንታይ ትብሎ ድዩ? ኣታ ሳሚ ዓርከይ፣ ለባምን ውርዙይ እንዳበልናካስ ከምዚ ትገብር? ዘይኮነ ወዲ ሓትነይ፣ ናይ ማዘር ነገር ከም ትፈልጦ እዩ። ኣዲስ ኣበባ ከላ ብዙሕ ግፍዕታት ሓሊፋ። ደሓር በቃ እሱ እዩ ከቢድኒ ንዓይ። ንማዘር ክረድእ ኣይከኣልኩን። እሱታት ስክፍታታት ነይሩኒ ገለ መለ በቃ ኣይነገርኳን እያ፣ ስኢልካ እዩ በቃ። ኣታ ንሓትነይ ደኣ ባዕለይ ምነገርኳ። ብዝኾነ ብድሕሪ ደኣ እንታይ ጌርካ? እሱ ደኣ ሓሳብ ነይሩኒ ሽዑ ክነግራ ኣጋጣሚ ንማዘርስ ጎቦ ጎቦ ኢለ ክነግራ እየ ሓሳበይ ነይሩ። ደሓር ግን ኣብታ ኣነ ድሓስበላ ዝነበርኩ ሰዓት ኣብ ሰሙና ቦታይ መጺኦም ወሲዶሞ። ደሓር ኮብሊለ ነይረ መቕጻዕቲ ገለ ስለ ዝነበረኒ። ክረኽባ ኣይከኣልኩን ሽዑ። ድሕሪ ኣርባዕተ ሰለስተ ወርሒ ተመሊሰ ተደወልኩ ተሌፎና ተዓጽዩ ኣብዩኒ። ደሓር እውን መሊሰ ኣስመራ ከይደ ደሃያ ስኢነ። ሽዑ ግን ሓንቲ ሓደ መዓልቲ ንሓንቲ መሓዛ ረኽባ። እታ መሓዛ ምስ ሓተትኳ ምስ ስድራ ኢትዮጵያ ከይዳ እንዳ ኢላትኒ። በቃ ተጸሊለ ገርመካ እዩ። ደሓር ምስ ግዜ ስእሊ ናታን ናይ በኹሪ ወደይን ስእሊ ሰዲዳ ነይራ። ናብ ደቂ ገዛውታ ማለት እዩ። እታ መሓዛኣ መጺኣ ናብኦም ከይዳ ናቶም ስእሊ፣ ናታ ስእሊ ኣምጺኣትለይ። ይገርመካ እዩ በቃ፣ እሱ ኢልካ እዩ። ብጣዕሚ እዩ ዘኽብደካ። በቃ ክልተ ግዜ ብድሕሪኡ ስግረዶብ ፈቲነ ገለ መለ። ጭንቀት ገይረ በቃ ብጣዕሚ። ክልተ ግዜ ስግረዶብ ፈቲነ ኣይተዓወትኩን፣ መበል ሳልሳይ ተዓዊተ። ኣብዚ መጺአ ኸኣ ማህ ተበልካ ማህ ትመስገን። ቀይሕ መስቀል ከይደ፣ ቀይሕ መስቀል እቲ ዝሃበቶም ሓበሬታ ናታ ብኡ ተኸድና፣ ደሃያ የለን። ሕጂ ዳ በቃ 3-4 ዓመት ኮይኑ፣ ዳርጋ ተስፋ ቆሪጸ ሕጂ ዳ ደሃያ የብለይ። እሞ እዚ ኩሉሲ ሓትነይ ትፈልጦ እያ ማለት እዩ? እንታይ እሞ ክብላ? እንታይ ኢለ ክነግራ? ኣበይ ኣላ ትፈልጥ? ኣበይ ኣላ እየ ክብላ? ምንጋሩ እዩ በቃ ጨቀንካ። ብጣዕሚ እዩ ከቢድ ወዳ። እንታይ ከም ትብላ እዩ በቃ ጨንቀ። ደሓን ግን ኣብዚ ቀይሕ መስቀል ኣብዚ ሬድ ክሮስ ዝፈልጡና ዓረፍትና ገለ ኣለዉ። ምስኣቶም ተሓባቢርና በቃ ኣለመለ ክንብል ኢና። ክንደልያ ኢና። ኣይጨናነቕ ኣይዞኻ። ንዓና ኢድካ ተሓጸብ። ኣታ ተደሊኻ ንዓ ንባዕልኻ ተሓጸብ፣ ኣነ ካብ ሳይንስ ነጻ እየ። ንዑ ጥራይ ንኣክል። ኢድካ ተሓጺብካ ንዓ። ጉኑፍ፣ ግደፎ፣ ስኸደይ ጉኑፍ ኢኻ ማዕዶም። ከም ዳዊት፣ ከም እዛ ትራጀዲ ክደጋግማ ገለ። እንታይ ደኣ እዛ ሕርማ ደኣ ኣይትመጽእን ድያ? መዓዝ ድዩ ክበልሕ? ክትመጽእ እኮ እያ፣ ግዲ የብልካን ክትመጽእ እያ። ክሳብ እንዶ ናስሓንካ ጽናሕ፣ ቆሪሩካ እዩ ዝመስል። ያኸሌና ያኸበይ ክቆረና፣ እስኻ ዓጅዝ ከማን ቆሪሩ ኣይተባሃልካን። ተጨቢጥካ እንደ ኔኻ ቆሪሩካ እዩ ዝመስል፣ ሰሓን ደኣ። ስቓይ ንዓኻ እዩ ዘድልየካ። እዞም ቆልዑ ደኣ እንታይ እዮም? ኣዝማድካ ድዮም? ኖ፣ ጀምዓ፣ ጀምዓ ገለ ኢና። ማለትስ መተዓቢቲ። እዋይ፣ ኣታ ክንደይ ትቕይዕ ኢኻ። ደቂ ደቅኻ ዝኾኑ ቆልዑስ መተዓቢቲ ክትብሎም፣ ንእሽተይ ትስከፍን? ኣታ ሰብኣይ፣ ደይከውን ካላም እንደይ ትኽእልም። ቡን ከሸርቦ ኢልካሲ? ብችንከ እኮ ምስ ክብረተይ ኣብ ከተማ እኮ ኣሎ እዩ። ደሓን፣ ኣነስ ምዃን ኣብዩኒ እምበር፣ ከጻውተካ ከዘናግዐካ ደልየ እንዳኣለየ እታ ሰብኣይ። ኣታ ወደይ፣ ኣታ ቆልዓ፣ ኣታ ቆልዓ። ዋይ ተኣምራት። ዋይ። ኣብ ኣስመራ ደኣ ኣብ ምንታይ ከባቢ ገዛውትኻ? ኣነ እኮ ብዘበነ ደርጊ ንእሽተይ ተቐሚጠላ እየ ኣስመራ ጻዕዳ። ግዜ ብጽቡቑ። ዳርጋ ኩሉ ገዛውተይ እዩ ነይሩ። ኣብታ ሴራይ እኳ ምምሕዳር ኣባሻውል እንድዩ ድብል። ዋዕ። ግን ዳርጋ ኣብ ኩለን ምምሕዳራት ገላሊጥ ነይረና እየን። ታይ ሊጥ? ማለትሲ፣ ኣንስቲ ነይረና እየን። ማለት ንገሊአን ኡኖ ንገሊአን ድወ ዓይለለን እየ ኣብ ኩሉ ምምሕዳራት። ከም ከልቢ መስከረምሲ ንሓለፍካ ንሓለፍካ ትወልድ ነይርካ? እንታይ ደኣ ኣለዋ ድዩ ዓለም? ታይ መዓቱ ወደይ፣ ታይ ክገብረልካ? ዘይነብስኻ መወደይ? ታይ መዓቱ? ሻለካ ንቕያ ገለ ኮነካ። ዋይ ንቕያ በለ። ሰብ ንሓለፈ ጸላኢ ይባረር ንቕያ ኢሉ ንስኻ ንሓለፍካ ንሓለፍካ ትወልድ። ዋይ። ውላድ ኣበይ ዶ ርከብ? እሞ ንሓለፍካ ትወልድ ተኾይንካ ደኣ፣ ካብ ኣዝማድና እውን ወሊድካ ትኾን፣ ካብ ኣዝማድ እውን ክንኮን ንኽእል ኢና ማለት እዩ። ጽቡቕ ነይሩ። እንታይ መዓቱ? ሕጂ እኳ ተምጺኹምልና ከማን ኣይምገደፍናን ነይርና። ከም ኩሉ ይመስለክን፣ ሕጂ ወስደክን። ኣብዚ ከምኡ የለን። ኣነ ከምኡ ኣይፈልጥን። ሓንቲ ትመጽእ ዘመድ ከም ገለ ተኢልካ፣ ዋዕ፣ ባዕላ ትረኽባ። እሞ ሕጅስ በቃ ንስኹምስ ምስታ ኣደ ደቅኹም ጥራሕ ኢኹም ተሓቋቒፍኩም ትነብሩ ማለት ድዩ? ቅድም ኢለ እባ ሓንቲ ኾማሪት ውሽማ ነይራትኒ። ምሸት ምሸት እናተሓባእኹ፣ ሽሉኽሉኽ እናበልኩ ይረኽባ ነይረ። ክብል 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 ግን ብወራወረ ብትሕም ትሕም ሰበይተይ ፈሊጣ። ደሓር ሽማግለ ዓበይቲ ዓዲ ኣኪባ ኣዋሪዳትኒ፣ ተዋሪደልካ። ካብኡ ደኣ ኢደይን እግረይን ኣኪበ፣ እዛ ሓዳራይ ሰጥ ኢለ ምብላሕ ጀሚረ። ሳላ ካብኡ ዝገበርኩ እኳ ደቀይ ኣብ ዝብጻሕ ኣብጺሐ። ደሓር ደኣ ንበይነይ ኣብ ጽምዋ ገዛ ገዲፋትኒ ከይዳ በዓልቲ ቤተይ እምበር። እሞ ሕጂ ግን እኮ ማለትሲ ዘይቲ ጉረሶ ምቕያርስ የድልየኩም እዩ። እዚ ኣብ መላጋግቦኹም ኣብራኩም ምኽያድ ኣብይኩም ዶ ኣሎ? ፍትሕትሕ ከብለልኩም ይኽእል እዩ። ሓንቲ ሑርማ ልንጆ ትመስል ሑርማ ኣምጺኹም ኣብዛ ቤትና፣ ካልኣይ ከኣስ ጉርሻ ኣሎ። እዚ ናይዚ ገዛ ክራይ ገለ ኣለኩም። ኣንታ ሕዚ ደኣ ሓደ እግረይ ናብ ጉድጓድ ሰዲደ ቁረብ ስገድ በለኒ እምበር፣ እንታይ ዝብልዎ ቆልዓ ሰበይቲ እዩ። ዋይ። እዚ ኸ ባምቡላ ድዩ? ዋይ፣ ሓውታ ቀያሕ ዶ? ኣታ ኣሪገ እየ ዝብለካ ዘለኹ። ሓደ እግረይ ናብ መቃብር ናብ ጉድጓድ ሰዲደ ኣሪገ። ጽባሕ፣ ድሕር ጽባሕ እዚ ክትቀብሩኒ ኢኹም እየ ዝብለካ ዘለኹ። እርጋን ደኣ እኮ ኣብ ርእሲ እኮ እዩ። ኣሪገ ተልካ ትኣርግ። ንእሸየ ተልካ ኸዓ ከምዚ ከምኡ እንዲ። ንእሸየ ተልካ ኸዓ ከምዚ ኸማይ። እሞ ርእስኻ ስለ ዝኣረገ እዩ ውድቕ ውድቕ ትብለካ ዘላ እምበሪ። እ? ምእራግ ዝበሃል ነገር የለን። እሞ እቲ ሓወይ ኣነ ሕዚ ቆንጆይ ተድልየኒ፣ ልንጆይ ተድልየኒ። ኣብዚ ሕዚ ሰዓት ከምዚ ከማኻ ዝበለ ዘዘናግዐኒ፣ ዘዛንየኒ ሰብ እዩ ዘድልየኒ ኣታ። እምበኣር ሕጅስ ከኣ ባምቡላ ሓሲብካ ነታ ሰብኣይ በል እስከ ሕራይ ይኹነልካ እስከ። ዋ፣ እስኻ ባምቡላ ተኾይንካ እምበር እግረይ እማ ከዓ ባምቡላ ኣይኮነትን። ዋ፣ ኣንታ ጠርጢርዋ፣ ረእያ ባምቡላ ኣይኮነትን። ዋ። ኩሉ ባዕልኻ ኢኻ ትብሎ ዘለኻ እምበር ኣበይ ኢልና ኢና ንሕና ወሪድና። ሓቅኻ ኢኻ። ናይዛ ሕርማ ንግዳ ግበር፣ መዓዝ እያ ክትመጽእ? ኣንታ ደቂ ሎም እኮ ዓብዪ ኢልወን ኣይሰምዓን። ከምዚ ልኢካየንሲ ሓደ ከመአን መሰል መንእሰይ ተረኺበን ገዲፈናኻ ዕዝር ኣቕሓ ይብለኻን። ከመይ ድያ እዛ ሕርማ? ዋ፣ እንታይ ደሊኻ? ቡና ጥራሕ ኢኻ ደሊኻ? ቡና ኣነስ ዋላ ገለመለ ተበልና እውን ጸገም የብሉን። እንታይ ደሊኻ? ቡን ክሰቲ ኢኻ መጺኻ ወይስ ቡን መሳተይቲ ኢኻ ደሊኻ? ኣነ እኮ እኔኹልካ ማንዛይ። ክልቲኡ ተገበርናዮ ጸገም የብሉን። ዋዋ፣ ስነ ስርዓት። እ? ክነግረካ ዶ ብዛዕባ? ሰብኣይ ኣለዋ እዩ፣ በዓልቲ ሓዳር እያ። ሓደ። በዓልቲ ሓዳር? በዓልቲ ሓዳር እያ፣ ሓደ። በዓልቲ ሓዳር ተኾይናስ? ወረ ኣብዚ እውን ኣፍርያ ትኸውን እያ፣ ኣፍርያ ኣላ እያ። ክልተ። ሱስ ናይ ቆልዑት ገለስ ጸገም ኣይምሃለዎን። ኦሆሆ፣ እዚኣማ ነገር ኣለዋ እዩ። ናብዚኣ ምልስ ምልስ ተብዚሕካማ ካሊእ ከም ትሓስብ፣ ከም ትደሊ፣ ከም ትሓትት ፍሉጥ እዩ። ተተረኺቡ ደኣ እቲ ዝምድናናስ ዝያዳ ምረጎደልና ናብ ዕርክነት መበለ ማለት እዩ። ምስ ወድኻ ዶ? ምስ ወድኻ ዶ? ወ። ወደይ ደኣ ወዲ 5 ዓመት እዩ። ከምዛ ንሓለፍካ ንሓለፍካ ዝዘራእካያ ሰብ ገዛይ እውን ክትዘርእ ደሊኻ? ተተኻኢሉ ኣምላኽ ተኢልዎ ደኣ ስጋብ ኣፍሪቃ እኳ ምወለድኩ ነይረ። ዋይ፣ ኣንታ ዝቐይሓይ። እምበኣር፣ ኣብ ዓለም ብስሩ ናሃትካ ዘርኢ ጥራሕ ክትገብሮም ደሊኻ? ወ። እ? ወ። እሞ ክንደይ ሻዕ ክትሓዝን፣ ክሞቱ ከለዉስ ክንደይ ሻዕ ክትሓዝን? እሱስ ጸገም ኣይምነበሮን። ሓቦና ግዳ በለልና እንታይ እዩ? መጀመርያ፣ እዛ እርኩያ ለኻን እዞም ደቅኻ ዝወለድካዮም ኣጽኒዕኻ ሓዝ እሞ፣ እ? ከይወድቁኻ ኣጽኒዕኻ ሓዝ። ደሓር ቀስ ናበልካ ትሓስበሉ። ስቕ ኢልካ ከምዛ ኣብዚኣ ትወድቀካ ዘላ ኣብዚ እውን ኣውድቕ ኣውድቕ፣ ኣውድቕ ኣውድቕ፣ ኣውድቕ ኣውድቕ። ዋይ። ቁም ነገር እኮ እያ፣ ናይ ሓቂ። ብቐዳይስ በቃ፣ ከምቲ ካይዳኽን ገለ መለስ፣ ብፍላይ እዚ ቴሌፎን ደዊለልኪ፣ ደዊለልኪ ምስ ኣበየኒ። ኦይ፣ ሳክት ፌክ ናምበር እያ ገለ ሂባትኒ ትኾን ገለ ኢለኒ። ኖ፣ ተኾይኑ ኢለኹም ገንብብ። ተዘይደልያ ሂብ ዘይብለካ። ዋ፣ እንድዒ ተፈሊጠ፣ እቲ ተሃዳድማ ኮንኳ፣ ሓዲኽን ቀኒነስ፣ ሓዲኽን ዘርሰናይ ትመስላ። ግልብጥ ተበልኩስ፣ የለኽን ግድያ። ሳክት ትገዛኒ ደቢርና፣ እዛ ነገር ግን። እሞ እንታይ፣ ክሳብ ክንዱ ቻው ምባል ገለ እንታይ ኣለዎ? እንካ እንዶ ግዳ፣ እቶም ምሳኻ ዝነበሩ የዕሩኽትኻ ድዮም? ኦኬ፣ እዞም ምሳይ ኣብ ሸውዓተ ገዛ ዝነበሩ። እቲ ሓደ እዚ ቀይሕ ርኢኺ ዶ? ጨሓም ዝነበረ እሱ ዓርከይ እዩ። እቲ ሓደ ኸዓ ንዑ ዘመዱ ገለ እዩ። ሽዑ እየ ብዛዕባ ዋና እንተላሊና። ተራ ኾንካ ሓትክ ናይ ስራሕ? ሳክ መዕለሊ ክኾነና ኢለ። ኣበይ ድዩ ነይሩ ገዛውትኻ? ንስኺ ደኣ ንሕስለ ሕቶ ዶ ይኾን ክትሓቲ ዘለኺ? ወይ ጆርናሊዝም ገለ በዚ ማይ ነፍሒ ወሲድኪ ኣለኺ ማለት እዩ እምበር። ባይዘወይ ቀጺልኪ ትሓትኒ፣ ባንክ ኣካውንት ገለ መለ ተኾይና ኣይትሕሰብዮ። ፌስቡክ ኣካውንት ጥራይ ዘላትኒ ንዓይ። ኪድ ግና። ቁም ነገር እየ። ባይዘወይ ታዲያ ምስኦም ጎንፋለጥኩም ነይረኩም ሰው ደኣ። ባዕልኻ ሃዲምኪ እምበር፣ ከላልየካ ሓሲበ ነይረ ንሽዑ። ኣይ፣ ንዓይ ከይነገርካኒ ምስ ዝኾነ ሰብ ከይተላለየኒ። ምሽ ኣለካ፣ ንስኻ ከማን ኬፍ ስለ ዝሃብካኒ ገለ እምበር፣ ከምዚ ሓድሽ ሰብ ምልላይ ኣይፈቱን እየ። ምሽ ይርደእካ ከኣ ኸውን። ኣይ፣ ምርዳእሲ ተረዳእትንን፣ ባይዘወይ ተገዲሽና ኣነ። በይነይ ሕጉበ ኢለ ዘይጫረተኪ። ንሕና ጨር ክነብል ኾና ጥራይ ደበኽ በሊ። ተዛራቢ ኢኻ ግን። መልሓስካ ዘሎ ምዝራብ እዩ እንታይ ደኣ። ከመይ ከሞ ህይወት ከመይ ይገብር ኣሎ? ጽቡቕ፣ ንሓን ንብዳ። ዓዲ ለሚድክና ዶ? ሌላ ሰልችና ከዓ ንሕና ንዓድኹም ሰልችወና። ወዲ ለምለም! ኣታ ወዲ ለምለም! ዋው፣ መረቕና! ኣታ ለኸነ? ኣታ መን ድዩ ስምካ ነበረ? መረቐ፣ መረቐ። እዛ ስምካ እንድያ ናሰከፈኒ። ወላ ሓደ እንዲ ወዲ ለምለም ኣሮን ኩላ ሓባ ኮይ። ኣይ፣ ወሱስ ሓቅኻ ግን ብናኻ ጽዋዕካስ ንእሽተን ይስከፍ ኣነ ኸዓ። ዋዕተ ለምለም ትበሃል ኣደይ ነበረትን በጃሃልና ብገለ እዮም ኣጥቢቖምልና። እታ ገዛኹም ኣበይ ድያ ነበረት? ኣነስ ኣጋግየና ንሰለስተኤን ማዕረ ኮይነንስ። ሓደ፣ ኣታ ሓደ በያን። እዋ፣ ኣሰብለና ሓደ። ይፈልጥ ገርመካ ኸዓ። ንዕና በል እቲ ኣጫፍ ዘላ እያ። ኣሃ፣ ፍትያ ድያ? ከመይ ከ? ሰላም ድዩ? ለምለም ከኣ ማዘር እያ ትመስለኪ ነይራ? እዋ፣ ኣቲ ለምለም ድኣ ከመይ ድያ መሲላትኪ? መኪና ነይራ፣ ከምዚ ናይ ምንቹቤ ገለ እንዳ ለምለም ገለ ትበሃል። ማዘር እያ ብኣይ ዝሰርሕ። ደሓር ሽዑ ብኣይኹም ተቐሊብኩም ገለ ኢሎም ወዲ ለምለም ኢሎም ኣጥቢቖምለይ። በል ኣነ ደኣ ወሪድኒ ወዲ ለምለም ኣይኮንኩን እታ ሓፍተይ። ኣይ፣ እስኹም። ከመይ ከ? መረቕ ደኣ እንታይ ደኣ? ኣብቲ ወርሳ ትሕዚ ሎም ኣንተ? ይወለ ዘትየ። ኣነ ርእሰ ገዛ ትሕዚ። ንዕእተው ቀስ በሊ ኸዓ ሰብኣይ ከይሰምዓኪ ሎም መዓልቲ ካብ ኢልካ ሓይለኛ ግዲ ዝዋና ገዛ። ንህለክ እንዳ ጥዑም ጥዑም። ኣቤት ውሕልና። ጥዒማትኩም? ብስሩ ሃዊኽኒ እኮ ነይሩ፣ እንቋዕ መጻኺ ገላጊልክኒ። እዛ ጓል ሓፍተይ ከዓ ዓቡ ገይራ ህልም ኢላ። እንቋዕ መጻኺ እዛ ጓለይ። ከመይ ዝኣመሰለ ዓይኒ ደርሆ ዝመስል ቡና ከዓ ኣፍሊሕክልና። ስማዕ ንስኻ፣ እንታይ ጌርካ ማለት ደኣ ኢኸ? ቴሌፎን ከ ደይትቕበለኒ? ኣታ ሰክተና፣ ነዚኣ ክዛረብ ዲኻ ናብዚ መጺኻ? እንታይ ኢኻ ሚልዮናት ከም ዘለቃሕኻ ነዘን ዶቾን ተሲልካ ሃለፍለፍቲ? ጉርሻይ ክንዲ ዝበልኩስ ክንዲ ዝዘረባታት? ኣታ ከሊልና እንዶ። ኣብ ደገ ዛረብ፣ እንታይ ነዘን ደይጠቕማ ዓጆጆ ስለ ዝመጺኻ? ካልእ ተለቅሕ ስኻ ሰብ ትበልዕ። ኣታ ስዲ ወዲ ሰበይቲ፣ ናይ እንዳማትካ ገንዘብ ተለቂሕካ በሊዕካ ሰቲኻስ፣ ከምታ ኣኽቢሩ ዝሃበካ ኣኽቢሩ ክንዲ ምምላስስ፣ ከም እንጣጢዕ ጠራዕራዕ ትብል ኣለኻ። ክንደይ ዲኻ ትእውዶ? 200። ኣነ እኮ ምእንቲ ዳንኤል ኢለ እምበር ኣይምሃብኩኻን ከማን ነይረ። ገንዘበይ ንዕውፂ ነገር ሒዝኪ ምፂ። ኣቲ መረብ ንዕንዶ ግደፊ በጃና ከፍንጮ ክሩረለይ ጽባሕ ድሕሪ ጽባሕ። ኣለኒ እዩ። ተንኪዩ ጓለይ ሰሓበይ። ኣሸጊርናኪ ግን ኣጋጣሚ ኣድልዩኒ ኮይኑ እዩ እምበር ጸገም ኣይምነበሮን። ኣነ ሻሂ ገለ ከኣ ክንብለኪ ኢና ሓደ መዓልቲ። ሕራይ። ተኸይድ ሓፋፍ። ቀስቲ ወርውሩልካ ኣግኣዝቲ ዓለም። ሕዚ ምስ ሃበቶስ ክበያ ክውርውረሉ ትብል። ችድ! ግድ ሕለፍ ክፈቶ በሪ። ስበሮ። ኣታ ስኻ ዳታ። ሰይ፣ ሰይ ገበርክ እዛ ጓለይ። ከምዚ ልቓሕ ናይ ሰብ ትኸፍሊ ተኾይንክ ደኣ ንሕና እውን ኣብ ቅድመ ክንልቃሕ እምበር። ተለቅሑ ጸገም የለን ተሃሊኒ። ሰይ። እዛ ኾንካ ናደወልናካ ወላ ጽቤትካ ዘቕላ።